سلام زي خبركم تخاتلتي بين تي في نلومي سنبت 10 تطرز تدالو حلتا وزيناتات حيزلكم مصيلخو كم وترو نختكاتلونا هند عدمكو بقدامنا تارس زينا اب كتما مقله دك نستو يعمص اخم زلوه رويترز صبصيبو بهيراو كلو منግስት ትግራይ ኣብ ህሉ ኩነታት ትግራይ መግለጽ ይሂቡ معسكرات حنصاصن شملوان ዝርከብ በተጻዋይ ስደተኛታት ዝካየድ ማዕከላት በሰራዊት ኮኔል ከ5 ተቃጸለን ከም ዝዓኑን ከም ዝተገበረ ተገሊጹ ፕሬዝዳንት ዶናልድ ትራምፕ ካብ ማሕበራዊ ሚድያ ትዊተር ንሓዋሪ ተኣጊዱ ቦይንግ 737 ነፋሪት ኢንዶኔዥያ ዝወደቀትሉ ከባቢ ተፈሊጡ ተባሂሉ ዩጋንዳ ምርጫን ምክያድ ኣብ ተሸባሸበሉ ዘላዋን መንግስት ተሃገር ድምጺ ተቃወምቲ ብምዕባስ ይخصص ኢራን ፕሬዝዳንት ትራምፕ ንዝርከቦም 48 ሰበስልጣን ኣሜሪካ ናይ ማእሰርቲ ትእዛዝን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም መማጽደቅ ንስዮ መቀለን ብሄራዊ ክልላዊ መንግስት ትግራይ ናብ ህሉ ኩነታት ትግራይ መግለጽ ይሂቡ ኣብ ኢትዮጵያ ኣብ ክልል ትግራይ ዘሎ ኩነታት ገና ያረፈና ዝባሃለሉ ዘሎ ግዜ ማዕከን ዜና ሮይተርስ ዝኾነ ትማሊ ኣማሲኡ ብዛዕባ ኣብ ከተማ መቀለ ዝግበር ዘሎ ዓመጻት ኣብ ልዕሊ ደቂ ንስዮን ኣመልኪታ ጸብጻብ ዘርጊሓ ኣብቲ እታ ማዕከን ዘርጊሓቱ ዘላ ሓበሬታ ፖሊስ ከምውን ሰራዊት ኣብ ከተማ መቀለ ዘሎ ዘይውሕድ ጸጥታ ኣመልኪቶም ስክፍቶም ከም ዝገለጹ ሓደ ካብቶም ወታደራት ድማ እታ ከተማ ኣብ ትሕቲ ሰራዊት ፌደራላዊ መንግስቲ ካብ ተኣቱ ኣብ ሰሙን ደቂ ንስዮ ይዕመጻ ከም ዘለዋን ያገሊጻ ከም መግለጽታ ማዕከን ድማ ብዓረብያ ኣብ ከተማ መቀለ ኣብ ዝተገበረ መንገዲ ቴሌቪዥን ኢትዮጵያ ዝተመሓላለፈ ኣኼባ ሓደ ናይ ሰራዊት ፌደራል ኢትዮጵያ ወታደራዊ ክዳን ዝተኸደነ ብዛዕባ ተደጋጋሚ ዓመጽ ኣብ ልዕሊ ደቂ ንስዮ ዝግበር ዘሎ ከም ዝተዛረበ ቃል በቃሉ ድማ እቲ ኣባል ወታደራት ሰራዊት ፌደራል ትማሊ ኣመና ሓሪቀ ነይረ ንምንታይ ኣብ ከተማ መቀለ ጓንሰይቲ ክትዕመጽ ክኢላ እዚ ኣብ ግዜ ውግእ እንተዘጋጥም ነይሩ ክትቋጽሩ ዘይትኽእል ሃሰንባዲ ኣይምኾነን ነይሩ كمون خجاتم يخيلوا يلكا تثبيت مجبركا تمالجن دك نستيو تعميسانين لو مخا بوليسين سراويتن فيدرال انكلو عمص وريدونيو امون غنا ركب خنجبرالنا نزاب لدك نسي عمص زجبر غبو سغومتيون كنوسدالنا سنسلتاو هنا يتزاز مرار حاون كنحيلو يغبانا بمبال از وتادراب كتما مقله عمص كم زورده تزاريبو يركب نز غداي بزملكت معكن زينا رويترز مزي زربا كوص زتراي يخون كنتيباتا كتما زلوات واتخلتي ويو نز غداي كمل زخل قربت زلو سبن مزراب زغبرو تفتنه فرخم زي رخبتلو غليصا بزيكازي غونصي كابز جمرات حزب اشحد زغصرو سلاميون سبات نابغرو ابتي هاغرات يسددو خم زلو زفلت كوينو حيالو سباتون كم زموتو يحبر مزبت تحاززينا قندق ياسي استراتيجي نزبلو ابو سبات نغا ابتي حت قصر كم زوعله كفلتن كلو كالوت مس سبات نغا زنبرون اب قيد خمزتو مع كن زينا ኢትዮጵያ ገሊጹ بزيكازي بالتي بيت ميجر جنرال حيلو مارأي زنبرتنا وامريكا تنبر دحر مصنح ናብ አዲስ አበባ በምላስ ናብ ህወሓት ተጸንበረት ወይዘሮ አልጋነሽ መለስ ኣብቲ ናይ መሓዝ ኦፕሬሽን ክታድም ክትብል ናብ ጸዲፍ ብምእታዋ ህይወታ ከም ዝሓለፈ አገልግሎት ዜና ኢትዮጵያ ጽብጽብሎ ነዚ ተኸቲሉ ብሄራዊ ክልላዊ መንግስት ትግራይ ኣብ ህሉ ኩነታት ትግራይ መግለጽ ክብን ከሎ ኣብ ልዕሊ ህልውና ህዝቢ ትግራይ ዝቐንዐ ወራር ካብ ዝጅምር ካላይ ወርሒ ዘሎ ንህዝቢ ትግራይ ካብ ገጽ ምድርን ምጥፋት ተሃንዲዶም ዋላ እንተመጹ ብሳላ ወራጽነትን ጀግነትን ዝመጽ ወራር በኃይልታት ምክልኻል ይብርዕን ከም ዘሎን እዚ ቃልሲ ገና ይጅምር ከም ዘሎን ብሳላ ህዝብን حيلن مكلخال تግራይን ጸላይና በኩሉ ማዕዝን ይሳር ከም ዘሎም በመጥቃስ እዚ ቃልሲ ጅግና ይስዋ ካለ ጅግና ካይፈጥር ዝወራረስ ጅግነት ዝወራረስ ታሪኽ ከም ዘለዎን እቲ ክልላዊ መንግስቲ ኣብ ዘውጹ መግለጽ ሓቢሩ معسكرات حنصاص شملوان زركو بتصواعي سدتኛታት ዝካየድ ማዕከላት በሰራዊት ኮኔልካ ከም ዝቃጸልን ከም ዝዓኑን ከም ዝተገበረ ተገሊጹ ማህበረሰብ ዓለም ኣብ ኢትዮጵያ ዝርከቡ ኤርትራውያን ስደተኛታት ሻቅሎቱ ኣብ ዝገልጽሉ ዘለዋን ኣብ ትግራይ ዝርከብ ክልተ ማዕስከራት ኮኔልካ ከም ዝዓንዱ ከም ዝተገበረ ይግለጽ ኣሎ ማዕከን ዜና ብሉምበርግ ናይ ሳተላይት ስእልታት ብምስናይ ኣብ ዘቕረቦ ጸብጻብ ኣብ ማዕስከራት ሕንጻጽን ሸብልዋን ዝርከቡ በተጻዋዒ ስደተኛታት ዝካየድ ማዕከላት በሰራዊት ኮኔልካ ከም ዝቃጸልን ከም ዝዓኑን ከም ዝተገበረ አመልኪቱ ከም ማዕከላት ጥዕና ቤት ትምህርታትን መኽዘናትን ዝኣመሰሉ ነበርተን ማዕስከራትን ዝኾኑ ኤርትራውያን ስደተኛታት ዘገልግሉ ትካላት በሐዊ
እንዳተቃጸሉን ከለው ዘርኢ ናይ ሳተላይት ስልታት ከም ዘመልክቶ ግዳይቲ ብሰንኪ ኩናት ብክልቲኦም ወገናት ዝውንጨፍ ዝነብር ኣጽዋር ዘይኮነ በኢላማ ዝተሃርመ ከም ዝኾነ እዩ ዘመልክት ክብል እቲ ማዕከን ዜና ሓበሬታ ገሊጹ እቲ ናይ ሳተላይት ስልታት ከም ዘመልክቶ ንስደተኛታት ኣገልግሎት ዝህቡ ህንጻታት ውድብ ሕብራት ሃገራት ከም ማዕከል ጥዕና ላዕለዋይ ደረጃ ቤት ትምህርትን ካልኦት ህንጻታትን ኮነ ተባሂሉ ከዓኑ ከም ዝተገብረ ኣባል ምርምር ዲኤክስ ኦፕን ኔትወርክ ዝኾነ ኢሳቅ ባከር ገሊጹ መንግስቲ ኢትዮጵያ ረድኤት ናብተን ማዕስከራት ስደተኛታት ከብጽሕ ከልኪሉ ድሕሪ ምጽናሕ ካብ ማሕበረሰብ ዓለም ድሕሪ ዝተገበረሉ ዲፕሎማሲያዊ ጸቕጢ ከፍቅድ እኳ እንተኻለ እቲ ረድኤት ውሕዱን እዋኑን ዘይሓለወ ብምዃኑ ሓያሉ ኤርትራውያን ብተለባቢ ሕማማት ተጠቂዖም ከም ዘለዉ እዩ ዝግለጽ ኩናት ሓድሕድ ኢትዮጵያ ቅድሚ ምጅማሩ ኣብ ማዕስከር ህንጻጽ ልዕሊ 25000 ኣብ ማዕስከር ሽመልባ ከዓ ልዕሊ 8000 ኤርትራውያን ስደተኛታት ከም ዝነበሩ ጸብጻብ ውድብ ሕብራት ሃገራት የመልክት ፕሬዚደንት ዶናልድ ትራምፕ ካብ ማሕበራዊ ሚድያ ትዊተር ንሓዋሩ ተኣጊዱ መበገስት ገዳ ዝያዳ ልዕሊ ዘሎ ጎንጽሳት ክለዓል ይኽእል እዩ ብምባል ከም ዝኾነ እቲ ትካል ገሊጹሎ ትዊተር ነዚ ውሳነ ዝወሰነ ኣብ ቀረባ እዋን እቲ ፕሬዚደንት ንዝጠቅዖም ጽሑፋት ምስ ገምገመ ምዃኑ ሓቢሩ ይርከብ ገለ ሰብ ሞያ ሕግን ፍሉጣት ሰባትን ትዊተር ንትራምፕ ንሓዋሩ ክእግዱ ንዓመታት ጻውዒት ክገብሩ ጸኒሖም ኢሉ ቀዳማይ እመቤት ኣሜሪካ ነበር ሚሼል ኦባማ ብሓሙስ ኣብ ትዊተር ኣብ ዘጠቅዖቶ ጽሑፍ ዓበይቲ ትካላት ቴክኖሎጂ ንኽፉእ ባህርያት ትራምፕ ባይታ ከጣጥሕ ከም ዘይብለንን ንሓዋሩ ክእግድኦም ጸዊዓ ነይራ ቦይንግ 737 ነፋሪት ኢንዶኔዥያ ዘውደቐትሉ ከባቢ ተፈሊጡ ተባሂሉ ሱሳን2 ሰባት ሒዛ ናብ ምዕራባዊ ግዛት ካማንታን ዝተበገሰት ነፋሪት መንገዲ ኣየር ስሪዋጃያ ድሕሪ 4 ደቂቃ ካብ መቋጸሪ ራዳር ጠፊኣ ሎሚ ሰንበት ካብ መኽዘን ሓበሬታት ነፋሪት ዝምንጩ ክኸውን ይኽእል እዩ ዝተባሃለ ድሃይ ኤሌክትሮኒካዊ ምልክታት ተረኺቡሎ ልዕሊ 10 መራኽብን ሓንበስትን እውን ናብቲ ከባቢ ተዋፊሮን ከም ዘለዉ ዝግለጽ ዘሎ ሓላፊ ትካል ኣለሻን ምድሓንን ኢንዶኔዥያ ባጉስ ፑሩሄቶ ኣብ ክልተ ቦታታት ምልክታታት ረኺብና ኣለና ናይቲ ጸሊም መኽዘን ሓበሬታ ክኸውን ይኽእል እዩ ክብል ሓቢሩ ተመራመርቲ ድማ ኣካላት ዝወደቐት ነፋሪት ክኾኑ ይኽእሉ እዮም ዝተባሃሉ ቁሩጽራጽ ሓጻውንን ይምርምሩ ከም ዘለዉ ሓቢሮም ካብቲ ኣላሺ ትካል ክልተ ሰናጡ ከም ዝተቐበሉ ዝገለጸ ወሃቢ ቃል ፖሊስ ጃካርታ ዩስሪ ዮኑስ እቲ ሓደ ሳንጣ ንብረት ተጓዓዝቲ ዝሓዘ ከም ዝኾነ ነቲ ካልእ ድማ ኣካላት እታ ነፋሪት ዝሓዘ ከም ዝኾነ ብምግላጽ ይምርምሮም ከም ዘለዎ ተዛሪቡ እታ ዝወደቐት ነፋሪት ካብተን ብምኽንያት ዘጋጠሙ ክልተ ከበድቲ ሓደጋታት ካብ መጋቢት 2019 ጀሚረን ጠጠው ክብላ ዝተገበራ ቦይንግ 737 ማክስ ከም ዘይኮነ ተሓቢሩ ሰዓት 7:36 ካብ መዕርፎ ነፈርቲ ጃካርታ ዝተልዓለት ነፋሪት መጓዓዝያ ስሪዊጅያ ምስ ተቆጻጸርቲ ድሕሪ 4 ደቂቕ ናይ መወዳእታ ርክብ ከም ዝገበረት ሚኒስትሪ መጓዓዝያ ሃገር ይገልጽ እታ ነፋሪት ዝኾነ ጸገም ከም ዘጋጠማ ዝሕብር ምልክት ከም ዘይለኣኸት ድማ ሓላፊ ሃገራዊ ትካላት ህይወት ምድሓንን ኣለሻን ማርሻል ባጉስ ፑሩሂቶ ይሕብር በረራታት ዝከታተል ፍላይት ራዳር 24 ድማ እታ ነፋሪት 1 ደቂቕ ኣብ ዘይመልእ እዋን ኣሳት 3000 ሜትሮ ንታሕቲ ከም ዝወረደት ይግምት መሰኻኽር ዓይኑን ብውሕዱ ሓደ ነታጉ ከም ዝሰምዖ ተዛሪቦም እዮም ሓደ ገፋፍ ዓሳ እታ ነፋሪት ከም መብረቕ ናብ ባሕሪ ከም ዝወደቐትን ኣብ ውሽጢ ማይ ሓያሉ ነታጉ ከም ዝሰምዐን ተዛሪቡ ዩጋንዳ ምርጫ ንምክያድ ኣብ እተሸባሸብሉ ዘለዋን መንግስቲ ተሃገር ድምጺ ተቃዋምቲ ብምዕባስ ይኽሰስ ዩጋንዳ ሓፈሻዊ ምርጫ ንምክያድ ኣብ እተሸባሸብሉ ዘለዋን መንግስቲ ተሃገር ድምጺ ተቃዋምቲ ብምዕባስ ይኽሰስ ከም ዘሎ ተሓቢሩ ተጣበቕቲ ድሕነት ጋዜጠኛታት ኣብ ዘቕረብዎ ዘለዎ ክሲ ኣብ ዝሓለፈ 2 ሳምንታት ጥራይ 10 ጋዜጠኛታት ብኣባላት ጸጥታ መንግስቲ ምፍርራሕን ምጥቃዕን ከም ዝወረዶም ኣቃሊዖም እቶም ጋዜጠኛታት ናይ ምርጫ ጎስጓስ ናይ ዘካይዱ ዝነበሩ ተወዳደርቲ ሕጹያት ጸብጻብ ንምግባር ኣብ ዝፈተኑ ልእዋንዩ ካብ መንግስቲ ምፍራሕ ዝወርዶም ዘሎ መንግስቲ ዩጋንዳ ብተወሳኺ እቲ ምርጫ ናጻን ርትዓውን ከም ዝኾነ ንምርጋጽ ዝነጥፉ በርጌሳውያን ማሕበራት ምንቅስቓሳትን ደሪቱ ከም ዘሎ ተሓቢሩ እተን ሓፈሻዊ ምርጫ ኣብ ዘካየደሉ እዋን ጸግዕ ከይሓዛ ብተዓዛብነት ክዋፍራ ዝተሓተታ ትካላት መንግስቲ ናይ ባንክ ሕሳብን ስለ ዘደስከሉ ንጥፈታትን ክካይዱ ከም ዘይካለ እዩ ዝግለጽ ኤምባሲ ኣሜሪካ ኣብ ዩጋንዳ ነዚ ብዝምልክት ኣብ ዘውፅኦ መግለጺ እተን ማሕበራት ክሰርሓሉ ዝግበአን ቀንዲ ዕላማ ኣብቲ ሃገር ኣብ ዝካየድ
بريزنتاو مرجع حزبي بمولو ناصنت مراحيو خمرص نمرغاص مخانو بمبراح منغست نزي نطفتات انت تعانقيصو وصيت مرجع تقبالنت كلو زلو تقلو تصبيب مخانو املكيتو بكالو وغن قندي كاب تقناقنتي يوري موسيفيني زخونه بوبي واين اتي بريزيدنت كالوس شمون تسبل سلطاناتن بغبن كحتتنا باهغراو بيت فردي غبنኛታት ጻውይት አቅሪቡ بوبي واين اتوم لعلوت سب سلطان منغستي مسمر حيوم اب 2018 اب استخايدن عبيهن سراويتنا አባላት ፖሊስን ተኩስካ ቀተል ትእዛዛ መሐላሊፎም ክብልዩ ዝኸሶም ኢራን ፕሬዝዳንት ትራምፕ ንዝርከቦም 48 ሰብ ስልጣን አሜሪካ ናይ ማእሰርቲ ትእዛዝ ሂባ መንግስት ኢራን ን48 ሰብ ስልጣን አሜሪካ በመንገድ ኢንተርፖል ዝባል ተካል ዓለማዊ ፖሊስ ንኽእሰሩ ሓቲታ መንግስት ኢራን ንፕሬዝዳንት ዶናልድ ትራምፕ ሓዊሱ ን48 ሰብ ስልጣን አሜሪካ ኣብ መቕታል ጀነራል ቃስም ሱሌማን ኢድ ኣለዎም ንእትብሎም በመንገድ ኢንተርፖል ክእሰሩ ከም ዝሓተት ወሃበ ቃል ፈራዲ ኣካል ናይታ ሃገር ብ5 ጥሪ ኣብ 2021 ኣብ ዝሃቦ ጋዜጣዊ መግለጺ ኣፍሊጡ መንግስት ኢራን ንቕትለትቲ ብዕለት 3 ጥሪ 2020 ኣብ ከተማ ባግዳድ ብሰብ ኣልቦ ፋሪስ ተቀተለ ጀነራላ ዘዋሃዱን ዝፈጸሙን ተሪር ግብረ መልሲ ከም እትብ ክትገልጽ ከም ጽንሐት ዝፍለጥ ኮይኑ ኣብ ዝሓለፈ እዋን ተመሳሳሊ ናይ መእሳር ስጉምታ ኣብ ልዕሊ ሰብ ስልጣን አሜሪካ ንኽውሰድ ንኢንተርፖል ከም ዝሓተተ ዝፍለጥ ኮይኑ ይኹን እምበር ኢንተርፖል መንግስቲ ኢራን ዝሓተተቶ ምስ ቅዋሙ ዘይሳነ ምዃኑን ኣብ ፖለቲካዊ ሃይማኖታዊ ወታደራዊ ጠባያት ዘለዎም ጉዳያት ኢሉ ከም ዘይእቱ ብምሕባር ነቲ ዝሓለፈ ሰነ ኢራን ዘቕረበቶ ጠለብ ከም ዝነጸጉ ይዝከር ኣብ መንጎ ኢራንን ሕቡራት መንግስታት አሜሪካን ሓያል ዲፕሎማሲያዊ ምጉርፋት ክረጽ ጽንሐ ኮይኑ አሜሪካን ኢራን ኒኩላራዊ ኣጽዋር ተፍሬ ኣላይላ ከም እትኸሳ ይሕበር ድሕሪት ኣብ ዝሓለፈ ዓመት ዘጋጠመ ቅንጸላ ጀነራል ቃሲም ሱሌማን ኣብ ሕዳር ዝሓለፈ ዓመት እውን ሓደ ናይ ኒውክሌር ተመራማሪ ብዝተዋደደሉ ድብያ ከም ዝተቀንጸለ ይፍለጥ ዝኸበርኩም ተሃተልቲ በእንተ